በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ልሳን አቡ ልቢ ካብ ሰይጣን ምሕላው ዝሓሰብናዮ ኣይኸውንን ዝለመናዮ ኣይሰምርን ዝሓለምናዮ ኣይትግበርን ዶ ኢልና ንኸውን ኩሉ ዝደለናዮ ኣይሳኽዐንከ ኢልና ዶ ንሓስብ ንኾን ናይ ኣቦታት መፍትሒ ከም ዝስዕብ ይኾን። እስክዚ ካብ ምንታይ ይኸውን ሓሳብኩም ኣቐምጡ። ቀዳሞት ኣቦታትናን ኣዴታትናን መነስ ሰይጣን ዝግባእ ካብ ምፍላጥ ዝተለዓለ ምስ ሰይጣን ምውጋዕን ምስዓርን ጥራሕ ዘይኾነስ ንሰይጣን ባዕሉ የታልዎ ነይሮም እዩ። እዚ ድማ መንፈሳዊ ብቕዓቶምን ፍልጠቶምን ክሳብ ክንደየናይ ዓሚቕ ከም ዝነበረ ካብ ዘርእዩ ነገራት ሓደ እዩ። ተርጎምቲ ትምህርቲ ሕወሓት ወይ ምስጢራዊ ትምህርቲ ሰይጣን ዝተዛረብኻዮ እምበር ዝሓሰብኻዮ ኣይፈልጥን እዩ ይብሉ። ሰይጣን ዝኽእል ሓንቲ ነገር እዩ፣ ንሳ እውን ኣብ ልቢ ሰብ ዝተሓሰበ ነገር ምግማት ጥራሕ እዩ። ኣብ ልቢ ሰብ ዝመላለስ ስለ ዘይፈልጥ እቲ ሓንቲ ናይ ልቢ ሰባት መፍለጢት መንገዱ ሰባት ኣብ ልቦም ዘሎ ነገራት ክዛረቡ መድፍፋ እዩ። ንሄዋን ብዛዕባ ኦም በለስ ኩሉ ዝሓተታ ንምፍላጥ ወይ ንምርዳእ ደልዩ ዘይኾነስ ስላሴ ኣብ ልቢ ሄዋን ዝሓፍዎ ነገር ክፈልጥ ስለ ዘይከኣለ እዩ። ሄዋን ምስ ተዛረበት ግና ሓሳባ ፈለጠ፣ ምስ ፈለጠ ድማ ስቕ ኣይበለን፣ ንዓኣ ዝጠልፈሉ መፃወዲ ኣዳለወ። ኣዴታት ናብ ቅዱስ ቦታታት ንምጓዓዝ ክኸዳ ከለዋ ናብ ኣኽሱም፣ ላሊበላ ወይ ግሸን ክኸይድ እየ ኣይብላን ነይረን። ዕንፀይቲ ክሰብር፣ ማይ ክቐድሕ፣ ዘመድ ክበፅሕ ክኸይድ እየ እናበላ እየን ዝጓዓዛ ነይረን። እዚ ድማ ሰይጣን ኣብ ልበን ዘሎ ተረድዩ እንቅፋት ከየምፀለን ኢለን እየን። እዚ ካብ ንፈተና ፍራሕ ዝመፀ ዘይኮነስ ባዕልኻ ንፈተና ንዘይምፅዋሕ ምዃኑ ክንግዘብ ይግባእ። ነዚ ድኽመት ሰይጣን ካብ ዝፈልጡ ኣቦታት ኣባ ሉቃስ ኣባ ታድራን ዝገበርዎ ነገር። ኣብ ሓደ ገዳም ኣባ ታድራን ኣባ ሉቃስን ዝበሃሉ መነኮሳት ነበሩ። ብገዳማዊ ህይወት ተወሲኖም ንኽነብሩን ንክርስቶስ ብምሉእ ልቦም ኣሚኖም ንኽጸንዑን ዝመፁ ብዙሓት መነኮሳት ሰይጣን ካብ በዓልቶም ከውፁ ካብ ቃሎም ክወፁ ክሰናኸሉን ከለው ተዓዘቡ እሞ ንሳቶም ውሽጢ ብውሽጢ ተስማዕምዑ። ዝመፅእ ክረምቲ ኣብ በዓትና ወፂና ኣብ በረኻ ንበይንና ክንጋደል ኢና፣ ኣብኡ ድማ ንሰይጣን ክንስዕሮ ኢና ተባሃሉ። ሰይጣን ድማ ሓቂ መሲልዎ ንዓቶም ካብ በዓቶም ምውፃእ ዝገብሮ ዝነበረ ፈተና ገዲፉ ኣብ በረኻ ክጽበዮም ጀመረ። ምኽንያት እሲ ልክዕ ንሓደ ሰብ ካብ ሜዳ ቦታ ንኽወድቕ ምግባርን ኣብ በሪኽ ቦታ እምባ ምስ ደየበ ክወድቕ ምግባርን ሓደ ኣይኾነን። ኣቦታት ሰይጣን ፈቲኑካ ሙዳቕ ምስ ኣበኻ ኣይገድፈካን እዩ፣ የግዳስ ናብ ዝለዓለ ኽብሪ ክሳብ ትበጽሕ ይሕልወካ፣ ካብ ፈተና እውን ይገድፈካ ከም ዝብሉ እቲ ሙሉእ ሓጋይ ዝተጋደልዎ ከንቱ ንክኸውን ብምሕሳብ ገደፎም። ክረምቲ ምስ በጽሐ ድማ ሕጂ ደኣ ብኽረምቲ ኸመይ ጌርና ክንከድ፣ ሓጋይ ምስ ኮነ ናብ በረኻ ወሪድና ንሰይጣን ክንቅጥቅጦ ኢና፣ ክሳብ ሽዑ ስቕ ኢልና ክንቅመጥ ተባሃሉ። ሰይጣን ድማ ሓቂ መሲልዎ ነቲ ፈተና ገደፎ። ሓጋይ ክሳብ ዝበጽሕ ተጸበዩ። ሓጋይ ምስ በጽሐ ድማ ናብ በረኻ ክንከይድ ተባሂልና ሰኒፍና እንታይ ይሕሽ በቃ ብኽረምቲ ክንከድ ኢና ተባሃሉ። ከም ዝናበሉ ንሰይጣን 56 ዓመት ኣላገጽሉ። በዚ ምኽንያት ድማ ደራሲ መልክዓ ስላሴ ከም ዝስዕብ ግጥሚ ወይም ኣርኬ ጸሓፈላቶ። ሰላም ለኣክናፊክሙ እሳታውያን ኣክናፍ፣ ሰላም ንኣኽናፍኩም እሳታውያን ኣኽናፍ፣ እለ በማእከል ሃለው ወለ ሃለው በጽንፍ፣ ኣብ ማእኸልን ኣብ ወሰንን ዘለዉ ኣለብውኒ ስላሴ ቀትለ መስተጋድል መጽሓፍ ኦ ኣጋእዝተ ዓለም ስላሴ ናይ ተጋደሎ መጽሓፍ ኣረዱኒ ከመ ወትረ ይትዋስአኒ ትምይንተ ሉቃ ትሩፍ ከምቲ ኩሉ ግዜ ብሉፅ ሉቃስ ዝምልሰለይ ወግሁልተ ታድራ ምስሌ ይዘዋእ በኣፍ ናይ ታድራ ጥበብ ድማ ምስ ኣፈይ ይሃሉ። ጽቡቕ ነገራት ምስ ሰብ ተማሂርካ ምስራሕ ጽቡቕ እዩ። ነገር ግን ቆራጽነት ዘድልዮም ፈተና ዝበዝሖም ሰናይ ተግባራት ቅድሚ ምስራሕኻ ምዝራብ ግና ብገዛ ፍቓድካ መከራ ምዕዳም እዩ። ኣቦታት ሰይጣን ዝተዛረብካዮ እምበር ዝሓሰብካዮ ኣይፈልጥን እዩ።
ስለዚህ ብዛዕባ ኩሉ እንሓስቦ ነገር ኣብ ዘጋጥመና ኩሉ ክንዛረብ ይደፋፍአና። ካብቲ ኣብ ዝገልጾ ስራሕ ባዕሉ እቲ ስራሕ እንተተገለጸ ይሓይሽ። ብዙሕ እናተዛረብካ ሕዲድካ ምስራሕ ምንም ከይተዛረብካ ብዙሕ ምስራሕ ክንደየና ይጽብቕ እዩ። ሞያ ኣብ ልቢ እዩ ከም ዝበሃል ኣብ ሓዳር፣ ኣብ ማሕበር፣ ኣብ ጉባኤታት ፈተና ካብ ዝበዝሕሉ ምኽንያት ሓደ ዝኸውን እዩ። ኩሉ ነገር ንሰይጣን ስለንነግሮ ኩሉ ዝሓሰብናዮ ኣይንዛረብ። ኣብ ልብና ተቐሚጡ ብተግባር ጥራሕ ክግለጽ ዘለዎ ነገር ነለሊ። ኮሚቴ ምስ ዝበዝሕ፣ ኣኼባ ምስ ዝበዝሕ፣ ዕላል ምስ ዝበዝሕ መንፈሳዊ ስራሕ ይኸብድ፣ መሰናኽል ድማ ይበዝሕ። ሓደ ግዜ ምስቶም ተኣከብቲ እቲ ጎይታ ውዲት ወይ ሰይጣን እውን ከይተኣከበ ይተርፍን። ሰበይቲ ዝበዝሐቶ ፀብሒ ተባሂሉ ከም ዝተመሰለ ወረ ዝበዝሖ መንፈሳዊ ስራሕ ክልቲኦም ይባላሸው እዮም። እስኪ ካብ ወረ ተግባር ይቐድም። እቲ ናይ ኣባ ታድራን ኣባ ሉቃስን ታሪኽ እንተዘረሳዕናዮ ጽቡቕ እዩ። ወስብሐት ለእግዚአብሔር። ምንጪ ካብ ዕንቁታት በረኻ